ዝኸበርኩም ተኸታተልቲ መደባትና ንህልው ኩነታት ማእከላይ ምብራቕ ኣመልኪቱ ንሎም 14 ሚያዝያ 2026 ዝተዳለወ ዜናዊ ጽሑፍ ናባኹም ነብሎ ምክትታልኩም ንዕድም። Iran, you marking it down? Iran will not have a nuclear weapon. And we agreed to a lot of things, but they didn't agree to that. ሓይልታት ኣሜሪካ ካብን ናብን ወደባት ኢራን ዝጓዓዛ መራኸቢ ንምኽርዳን ናብ መጻበቦ ሆርሙዝ ይጽጉዑ ኣለዉ። ንዶናልድ ትራምፕ ኣይፈርሖን እየ ርእሰ ሊቃነ ጳጳሳት ሊዮ መበል 14 ብሪጣንያ ወደባት ኢራን ኣብ ምዕጻው ከም ዘይትጽንበር ኣፍሊጣ ምፍሻል ዘተ ንዓለማዊ ቁጠባ ስጋኣት ፈጢሩ ዶናልድ ትራምፕ ብሰንኪ ጉዳይ ኢራን ንርእሰ ሊቃነ ጳጳሳት ሊዮ ይወቅስ ኣሜሪካ ካብ 13 ሚያዝያ ኣትሒዛ ንወደባት ኢራን ክትዓጹ ምዃና ገሊጻ ኣሜሪካ ዘኣወጀቶ ምኽርዳን መጻበቦ ሆርሙዝ ጀሚሩ ኣሎ ኣብቲ ከባቢ ተዋፊሩ ዘሎ ማእከላይ እዚ ሰራዊት ኣሜሪካ ኣብ ዘውፅኦ መግለጺ ዝኾነት ካብን ናብን ወደባት ኢራን እትጓዓዝ መርከብ ንግዲ ክማርኽ ምዃኑ ኣጠንቂቑ ኣብ ፓኪስታን ክካየድ ዝቐነየ ዝርርብ ብዘይፍረ ድሕሪ ምውፅኡ እያ ኣሜሪካ ነቲ ስጉምቲ ወሲዳ ዘላ ቅድሚ ሓደ ሰሙን ዝተበጽሐ ስምምዕ ምቁራጽ ተኽሲ ጸኒዑ እኳ እንተሎ ቴህራን ንጠለባት ዋሽንግተን ብምንጻጋ እቲ ፕሬዚደንት ትራምፕ ኣቐዲሙ ዘጠንቀቐሉ ምዕጻው መጻብቦ ሆርሙዝ ካብ 13 ሚያዝያ ኣትሒዙ ኣብ ግብሪ ክውዕል ምዃኑ ሓቢሩ ብኻልእ ወገን ተስፋ ዘተ ሰላም ጠቕሊሉ ከም ዘይቀሃመ ኢስላማባድ ኣፍሊጣ ኣላ ኣገልግሎት ዜና ፈረንሳ ከም ዝሓበሮ ቀዳማይ ሚኒስተር ፓኪስታን ጻዕርታቱ ይቕጽል ከም ዘሎ ተዛሪቡ ምቁራጽ ተኽሲ ጸኒዑ ኣሎ ኣብዚ እዋን እዚ ድማ ንዝተረፉ ዘይተወድኡ ጉዳያት ንምፍታሕ ጻዕርታት ይካየድ ኣሎ ክብል ሽህባዝ ሸሪፍ ተስፋ ሂቡ መራኸብ ኩናት ኢራን ነቲ ናይ ምርጋጽ ስጉምቲ ከተዓናቕፋ እንተፈቲነን ክድምሰሳ ምዃነን ትራምፕ ኣጠንቂቑ ኣሎ 158 መራኸብ ኩናት ከም ዘዕነዉ ዝጠቐሰ ትራምፕ እተን ተሪፈን ዘለዋ ዓብ ስጋኣት ዘይኮና ንኣሽቱ ፈጣናት መራኸቢ እውን ኣሰርተን ኣብ ከርሲ ባሕሪ ዘለዋ ከም ዝስዕባዩ ኣብ ማሕበራዊ መራኸቢታቱ ገሊጹ ከም መጠንቀቕታ ዝኾነት ካብዘን መራኸቢ እዚአን ናብ ምኽርዳንና እንተመፅአን ብዘየላቡ ክንድምስሰን ኢና ልክዕ ከምቲ ንጀላቡ ኣሰጋገርቲ ዕፀፋርስ ዝገበርናዮ ናይ ቅትለት ስርዓት ይብል ትራምፕ ኣብ ትሩዝ ሶሻል ድሮ ዩኤስኤስ ኣብርሃም ሊንከን ዝተባህለት ዓርሞሽሽ እትርከበን መራኸብ ኩናት ኣሜሪካ ኣንፈተን ናብቲ መጻብቦ ኣቢለን ኣብ ወሽመጥ ዓረብ ክጓዓዛ ተራእየን ኣለዋ ብሪጣንያ ወደባት ኢራን ኣብ ምዕጻው ከም ዘይትጽንበር ኣፍሊጣ ዓባይ ብሪጣንያ ነቲ ትራምፕ ኣብ መጻብቦ ሆርሙዝ ዝርከቡ ወደባት ኢራን ዕጽዋ ክገብር ንዝሓዞ ውጥን ከም ዘይትድግፍ ኣፍሊጣ መንግስቲ ሃገር ኣብቲ ትራምፕ ኣብ ወደባት ኢራን ወተሃደራዊ ዕጽዋ ኣሜሪካ ክገብር ንዝሓዞ መደብ ኣብ ምትግባር ከም ዘይትሳተፍ ቢቢሲ ክፈልጥ ክኢሉ ኣሎ መራኸብ ሓይሊ ባሕሪ ብሪጣንያን ወተሃደራትን ወደባት ኢራን ንምዕጻው ኣይውዕሉን እንተኾነ ኣብ ባሕሪ ዝተጻወደ ነታዊ ዝኣርያ ጀላቡን ጸረ ሰብ ኣልቦ ነፈርትን ኣብቲ ዞባ ስርሐን ክቐጽላ እየን ወሃቢ ቃል መንግስቲ ብሪጣንያ ናጽነት ምጓዓዝን ምኽፋትን መጻብቦ ሆርሙዝ ምድጋፍ ክንቀጽል ኢና እዚ ድማ ንዓለማዊ ቁጠባን ዋጋ መነባበሮ ሃገርና ንምድጋፍ ብህጹጽ የድልዩ ኢሉ ምፍሻል ዘተ ንዓለማዊ ቁጠባ ስጋኣት ፈጢሩ ምፍሻል ዘተ ሰላም ምስኡ ተተሓሒዙ ዝመጽእ ወሰኽ ዋጋ ነዳድን ንዓለማዊ ቁጠባ ተወሳኺ ማህሰይቲ ኮይኑዎ ኣሎ እቲ ቀንዲ ስጋኣት ኣብ ቀረባ እዩ ተንተንቲ ከም ዝገልጽዎ ምንቅስቓስ መራኽብ መጻብቦ ሆርሙዝ ምቁራጽ እንተቐጺሉ ኣብ መዓልቲ ክሳብ 2 ሚልዮን በርሚል ነዳዲ ኣብ ሓደጋ ክወድቕ ይኽእል እዩ ጸብጸባት ከም ዘርእይዎ ምንቅስቓስ መራኽብ ነዳዲ ድሮ ኣዝዩ ተገቲኡ ይርከብ ብዛዕባ እቲ ኣሜሪካ ዝወጠነቶ ዕጽዋ ባሕሪ ድማ ስጋኣታት እናዓረገ ይኸይድ ኣሎ እዚ ኩነታት እዚ ዋጋታት ንኽንህሩን ኣብ ዕዳጋ ጸዓት ዘይምርግጋእ ንኽፈጥርን ደሪኹ ኣሎ ኣብቲ ዝሰፍሐ ቁጠባ ዘለዎ ጽልዋ ቀጥታዊ እዩ ምኽባር ዋጋ ነዳዲ ኣብ መጓዓዝያ መግብን ካልኦት ኣቑሑን ምውሳኽ ዋጋታት ስለ ዝፈጥር ዝቕባበ ዋጋታት የስዕብ ዓቕሚ ምዕዳግ ስድራ ቤታት ድማ የዳኽም ሓያሎ ዓበይቲ ማእከላት ባንክ ካብቲ ዝለዓለ ናይ ወለድ መጠን ክወፃ ዝጀመረ ኣብ ዝቐረባ ግዜ ጥራዩ ዋጋ ነዳዲ ብዝለዓለ መጠን እንተቐፂሉ ግን ነቲ ክገብርዎ ዝሓስቡ ምንካይ መጠን ወለድ ከናውሕዎ ይግደዱ ይኾኑ ካብ ወፃኢ ኣብ ዝመጽእ ጸዓት ዝምርኮሰ ሃገራት ኤውሮጳን መብዛሕትኡ ክፋል ኤስያን ኣብ ቁጠባዊ ዕብየትን ወፃኢታት ዝያዳ ጸቕጢ ክስምዐን ይኽእል እዩ ነዳዲ ናብ ወፃኢ ዝሰደ ሃገራት ከም ምንካይ ጠለብ ዝፈጥሮ ስጋኣት ኣለወን ዕዳጋታት በቲ ዝተረኣየ ሙራድ ኣክስዮናትን ወሰኽ ዋጋ ነዳድን ኣቢሎም ስጋኣቶም ይገልጹ ኣለዉ እዚ ምስቲ ዘሎ ዝለዓለ ዝቕባበ ዋጋታት ተዋሃሂዱ ቁጠባዊ ዕብየት ክዝሕል ከም ዝኽእል ዘጠንቅቕ እዩ ዶናልድ ትራምፕ ብሰንኪ ጉዳይ ኢራን ንርእሰ ሊቃነ ጳጳሳት ሊዮ ይወቅስ ዶናልድ ትራምፕ እቶም ናይ መጀመርታ ኣሜሪካዊ መራሒ ካቶሊካዊት ቤተ ክርስቲያን ዝኾኑ ርእሰ ሊቃነ ጳጳስ ሊዮ መበል 14 ነቲ ፕሬዚደንት ኣሜሪካ ኣብ ልዕሊ ኢራን ዘስምዖ ምፍርራሕ ድሕሪ ምኹናኖም ኣብ ማሕበራዊ መራኸቢታት ሓያል ነቐፌታ የመሓላልፍ ኣሎ እቲ ፕሬዚደንት ኣብ ትሩዝ ሶሻል ኣብ ዘስፈሮ ነዊሕ ጽሑፍ
እቶም ርእሰ ሊቃነ ጳጳሳት ንፖሊሲ ጉዳያት ወፃኢ ኣዝዮም ሓሳይ ምዃኖም እዩ ገሊጹ። ትራምፕ ኣስዒቡ ኢራን ንኒክሌሳዊ ኣጽዋር ክህልዋ ንቡር ኢሉ ዝሓስብ ርእሰ ሊቃነ ጳጳስ ኣይደልን እየ ኢሉ። ትራምፕ ብዛዕባ እቶም ጳጳስ ዘለዎ ዝተፈላለዩ ቅሬታታት ብምዝርዛር ርእሰ ሊቃነ ጳጳስ ሊዮ ኣንጻር ገበን ድኹም እዩ፣ ኣብ ጉዳይ ኒክሌሳዊ ኣጽዋር እውን ድኹም እዩ ክብል ጽሒፉ። ዝሓለፈ ሰሙን ርእሰ ሊቃነ ጳጳሳት ሊዮ ኢራን እቲ ውግእ ንኸብቅዕ ኣብ ስምምዕ እንተዘይበፂሓ ሎሚ ምሸት ሓደ ሙሉእ ስልጣነ ክጠፊ እዩ ንዝብል ምፍርራሕ ትራምፕ ነቒፎም ነይሮም። ነቲ ኩነታት ብሓቂ ተቐባልነት ዘይብሉ ክብሉ ዝገለጹ እቶም ጳጳስ ብርግጽ ናይ ኣህጉራዊ ሕጊ ሕቶታት ኣለዉ እንተኾነ ካብኡ ንላዕሊ ናይ ስነ ምግባር ሕቶ እዩ ክብል ወሲኾም ገሊጾም። ንትራምፕ ኣይፈርሖን ርእሰ ሊቃነ ጳጳሳት ሊዮ መበል 14 ኣብ መንጎ መራሒ ካቶሊካዊት ቤተ ክርስቲያን ዓለምን ፕሬዚደንት ኣሜሪካን ዝተጀመረ ዳርባ ቃላት ይቕጽል ኣሎ። ርእሰ ሊቃነ ጳጳሳት ሊዮ ኣብ ዝሓለፈ ሰሙን ኣብ ኤክስ ኣብ ዝሃቦ ርእይቶ ደርበይቲ ቦምባታት ደቂ መዛሙርቲ ክርስቶስ ኣይኮኑን ዝብል ነቐፌታ ወርዊሮም ነይሮም። እቲ ርእይቶ ንዶናልድ ትራምፕ ዘጥቅዕ ኮይኑ ተረኺቡሎ። እቲ ፕሬሲደንት በቲ ዝውንኖ ማሕበራዊ መራኸቢ ትሩዝ ሶሻል ኣብ ዝሃቦ ግብረ መልሲ ኣብ ክንዲ ፖለቲከኛ ዓብይ ርእሰ ሊቃነ ጳጳስ ንምዃን የተክሩ ብምባል ክምዕዶም ፈቲኑ። እቲ ርእይቶ ንዶናልድ ትራምፕ ዘጥቅዐ ኮይኑ ተረኺቡሎ። እቲ ፕሬሲደንት በቲ ዝውንኖ ማሕበራዊ መራኸቢ ትሩዝ ሶሻል ኣብ ዝሃቦ ግብረ መልሲ ኣብ ክንዲ ፖለቲከኛ ዓብይ ርእሰ ሊቃነ ጳጳስ ንምዃን የተክሩ ብምባል ክምዕዶም ፈቲኑ። እቶም መንፈሳዊ መራሒ ኣብ ጉዳይ ገበን ድኹም እዮም ዝበለ ትራምፕ ጸግዒ ሕሉፋት ጸገማውያን ኣለዎም ክብል ወቒሱ። ኣነ ኣብ ዋይት ሃውስ ከም ፕሬዚደንት እንተዝህሉ ሊዮ ኣብ ቫቲካን ኣይመሃለወን። ኣቡነ ሊዮ መበል 14 ናብ ኣፍሪካ ኣብ ዝገሸሉ ዝነበረ እዋን ንጋዜጠኛታት ኣብ ዝሃብዎ መብርሂ እውን ንግብረ መልሲ ትራምፕ ምላሽ ሂቦምሉ ኣለዉ። ብዛዕባ መልእኽቲ ወንጌል ዓዊለ ንምዝራብ ወይ ንምምሕዳር ትራምፕ ኣይፈርሕን ክብሉ ንሰላም ዘለዎ መርገፂ ደጊሞም ኣነጺሮም። ኣብ ዝሓለፈ ሰሙን ብሂወት ድኹማት ቆልዑን ስድራ ቤታትን ዝርከብ ረብሓ ዋጋ ክህልዎ ኣይክእልን እዩ ብምባልዮም ናብቲ ኣብ ማእከላይ ምብራቕ ተፈጢሩ ዘሎ ኩናት ዘነጻጸረ ነቐፌታ ገሊጾም ነይሮም። ወተሃደራዊ ስጉምቲ ቦታ ናጽነት ወይ እዋን ሰላም ኣይፈጥርን እዩ ክብሉ እውን ኣጠንቂቖም። ዝኸበርኩም ተኸታተልቲ መደባትና እዚ ክትከታተልዎ ዝጸናሕኩም ንህልው ኩነታት ማእከላይ ምብራቕ ኣመልኪቱ ብዝተፈላለያ ማዕከናት ዜና ዝወፀ እዋናዊ ጽሑፍ እዩ። ስለምክታልኩም ኣዚና እንዳመስገና ሓደሽቲ ምዕባለታት እንዳተኸታተልና ናባኹም ከነብሎ ኢና። ንዝህልወኩም ርእይቶ ኮነ ሓበሬታ ኣብ ኮመንት ሴሽን ግደፉልና። ከምኡውን ሳብስክራይብ፣ ሼር፣ ላይክ ብምግባር ኣይትሕመቑ እናበልና ንፍለየኩም። ብሩኽ መዓልቲ ቀጻሊ